ፕሬዚደንት ሕቡራት መንግስታት ኣሜሪካ ዶናልድ ትራምፕ ሕጂ እውን ንኢትዮጵያ ብዘቆጥዐ መልክዕ ግድብ ሕዳሰ መብዛሕትኡ ብገንዘብ ኣሜሪካ ዝተሃንጸ እዩ ክብል ተዛሪቡ። ፕሬዚደንት ኣሜሪካ ዶናልድ ትራምፕ ንሳልሳይ ግዜ እዩ ዓብዪ ግድብ ሕዳሰ ኢትዮጵያ መብዛሕትኡ ብገንዘብ ኣሜሪካ ዝተሃንጸ ክብል ተዛሪቡ ዘሎ። ትራምፕ ነዚ ኣካታዒ ርእይቶ ዝሃበ ትማሊ ምሸት ኣብ ጻዕዳ ገዛ ምስ ሴኔተራት ሪፓብሊካን ኣብ ዝገበሮ ናይ ድራር ርክብ እዩ። ዶናልድ ትራምፕ ሃገሩ ኣብ መላእ ዓለም ዝፍጠሩ ግጭታት ብሰላማዊ መንገዲ ንምፍታሕ እትገብሮ ዘላ ጻዕሪ ድሕሪ ምግላጽ፣ ትፈልጡ ኢኹም ግብጽን ኢትዮጵያን ብዛዕባ ግድብ ሕዳሰ ኣብዚ እዋን ኣብ ዘይምስምማዕ ኣለዋ ኢሉ። ዝሓለፈ እዋን ብተደጋጋሚ ክልተ ግዜ ሃገሩ ንዲጋ ግድብ ሕዳሰ ገንዘባዊ ደገፍ ትገብር ከም ዝነበረት ዝገለጸ ዶናልድ ትራምፕ፣ ኣብዚ ሕጂ ሳልሳይን ሓድሽን መደርኡ ከኣ ብዝዓበየ ኣተኩሮ ሂቡ ንግድብ ሕዳሰ ክዛረበሉ እንከሎ፣ ኣብ ምህናጹ ድማ ኣሜሪካ ገንዘባ ኣብ ጥቕሚ ውዒሉ እዩ ክብል ተዛሪቡ። ንሱ ኣብ ዘረብኡ፣ ኢትዮጵያ ነቲ ግድብ ዝበዝሕ ክፋሉ ብገንዘብ ኣሜሪካ እያ ሰሪሓቶ ክብል እንከሎ፣ ሃገሩ ነቲ ገንዘብ መዓስ ከም ዝቐረበቶን ብኸመይ መልክዕ ንኢትዮጵያ ከም ዝሃበቶን ግን ዝርዝር ሓበሬታ ኣይሃበን። እዚ ብብዙሓት ማዕከናት ዜና ኣሜሪካ ካብ ሓቂ ዝረሓቐ ሓበሬታ ምዃኑ ዝግለጽ ዘሎ፣ ዶናልድ ትራምፕ ብዛዕባ ግድብ ሕዳሰን ንምስርሑ ዝወጸ ወጻኢታትን ኣመልኪቱ ዝሃቦ መግለጺታት፣ ኢትዮጵያ ክሳብ ሕጂ ግብረ መልሲ ዘይሃበት ዘላ ኮይና፣ ስቕታ ዝመረጸት እያ እትመስል። ኣስታት 5 ቢልዮን ዶላር ዝወደአ ግድብ ሕዳሰ፣ ኢትዮጵያ ሙሉእ ብሙሉእ ካብ ህዝቢ ብዝኣከበቶን ብናይ ውሽጢ ሃገር ሃፍትን ከም ዝሃነጸቶ እያ ብተደጋጋሚ ክትገልጽ ጸኒሓ። ይኹን እምበር ሕጂ ዶናልድ ትራምፕ ንሳልሳይ ግዜኡ ግድብ ሕዳሰ ብገንዘብ ኣሜሪካ እዩ ተሃኒጹ ኢሉ መግለጺ ሂቡ ኣብ ዘለወሉ እዋን፣ ሰበ ስልጣን ኣሜሪካ ግብረ መልሲ ካብ ምሃብ ተቖጢቦም እዮም ዘለዉ። ካብዚ ብዝገደደ ድማ ኣብዚ እዋን ዶናልድ ትራምፕ ብዛዕባ ግድብ ሕዳሰ ዝህቦ ዘሎ መግለጺታት ምስ ግብጺ ዝወገነ ዝመስል ኮይኑ፣ ብወገን ግብጺ እውን ብፕሬዚደንት እታ ሃገር ዓብዱልፈታሕ ኣልሲሲ ንመግለጺታትን መርገጺታትን ዶናልድ ትራምፕ ዝንእድ ግብረ መልሲ ተዋሂቡ እዩ። ትራምፕ ብጀካቲ ግድብ ሕዳሰ ብገንዘብ ኣሜሪካ እዩ ተሰሪሑ ምባሉ፣ ግድብ ሕዳሰ ካብ ፈለግ ኒል ብዙሕ ማይ ይወስድ ብምህላዉ፣ ግብጺ ዋሕዲ ማይ ከጋጥማ ይኽእል እዩ ብምባል እውን መግለጺ ሂቡ እዩ። ኣብ ሃገረ ባንግላደሽ ሓንቲ ወተሃደራዊት ነፋሪት ኣብ ልዕሊ ቤት ትምህርቲ ብምውዳቓ ብዙሓት ሰባት ህይወቶም ስኢኖም። እታ ኣብ ርእሰ ከተማ ዳካ ዝተሓምሸሸት ነፋሪት ኲናት ኣብ ስልጠና ከም ዝነበረት እዩ ዝግለጽ ዘሎ። ኣብ ልዕሊ እቲ ኣብ ሰሜናዊ ክፋል እታ ከተማ ዝርከብ በዓል ክልተ ደርቢ ህንጻ ድሕሪ ምውዳቓ፣ ሓያል ባርዕን ጻዕቒ ዘለዎ ትክን ናብ ሰማያት ክዓርግ ከም ዝተራእየ እውን ናይ ዓይኒ መሰኻኽር ሓቢሮም ኣለዉ። ሰራዊት ናይታ ሃገር ኣብ ናይ ፌስቡክ ሕሳቡ ኣውጺእዎ ኣብ ዘሎ መግለጺ፣ እታ F-7 ዝዓይነታ ነፋሪት ሓይሊ ኣየር ሜካኒካዊ ጸገማት ከም ዘጋጠማ ክጠቅስ እንከሎ፣ ኣብራሪኣ ሓደ ካብቶም ህይወቶም ዝሰኣኑ ግዳያት ምዃኑ እውን ሓቢሩ ኣሎ። ልዕሊ 50 ኣብቲ ሓደጋ ዝቖሰሉ ሰባት ድማ ናብ ሆስፒታል ተወሲዶም ከም ዘለዉ ሓደ ሓኪም ሆስፒታል ተዛሪቡ። እቲ ቤት ትምህርቲ ካብ 4 ክሳብ 18 ዓመት ዝዕድሚኦም ተምሃሮ ዘእንግድ ምዃኑ እውን ተፈሊጡ ኣሎ። መምህር ናይቲ ኮሌጅ ዝኾነ ራዝዋል ኢስላም፣ እታ ነፋሪት ብቐጥታ ነቲ ህንጻ ክትሃርሞ ከም ዝተዓዘበ ገሊጹ ኣሎ። መስዑድ ታሪክ ዝተብሃለ ካልእ መምህር ናይቲ ኮሌጅን ቤት ትምህርትን ብወገኑ፣ ሓያል ነቷጊ ከም ዝሰምዐ ብምሕባር፣ ንድሕሪት ቁሊሕ ምስ በልኩ፣ ባርዕን ትክን ጥራይ እየ ተዓዚበ። ብዙሓት ኣለይትን ቆልዑን እዮም ነይሮም ኣብዚ ኢሉ። ሓደ ካብቶም ተምሃሮ እውን፣ እታ ነፋሪት ኣብ ቅድሚ ዓይነይ ምስቲ ህንጻ ክትጋጮ ርእየ ኢሉ። ሰራዊት ናይታ ሃገር ድማ ኣብ መግለጺኡ፣ ሜካኒካዊ ጸገማት ከም ዘጋጠማ ዝተረድአ ኣብራሪ ናይታ ነፋሪት፣ ካብቲ ጽዑቕ ህዝቢ ዝርከበሉ ከባቢታት ከርሕቓ ከም ዝፈተነ እዩ ገሊጹ። እታ ነፋሪት ካብቲ ኣብ ርእሰ ከተማ ዳካ ዝርከብ መዓስከር ሓይሊ ኣየር እያ ተበጊሳ ነይራ። ሰራሕተኛታት ህጹጽ ረድኤት ናብ ቦታ ሓደጋ ብምኻድ ህይወት ንምድሓን ጻዕርታቶም ይቕጽሉ ከም ዘለዉን ቁሱላት ናብ ዝተፈላለዩ ሆስፒታላት እታ ከተማ ከም ዝወሰዱን ጸብጻባት ካብታ ሃገር ሓቢሮም እዮም። ጠንቂ ናይቲ ሓደጋ ንምምርማር ሓደ ጉጅለ ከም ዝቖመ እውን ሰራዊት ባንግላዴሽ ኣፍሊጡ ኣሎ። ኣብ ቀይሕ ባሕሪ ኣፍ ደገ ወይ ወደብ ክህልዋ ድሌታት ከም ዘለዋ ብተደጋጋሚ እትገልጽ ዘላን ምስ ጎረባብቲ ሃገራት ድማ ብጉዳይ ባሕሪ ኣብ ወጥሪ ኣትያ ዘላ ኢትዮጵያ፣ ኣብ ገማግም ባሕሪ ሶማል ኣብ ዝግበር ናይ ሓይሊ ባሕሪ ልምምዳት ክትሳተፍ ንዘቕረበቶ ሕቶ ብሶማል ተቓውሞ ከም ዘጋጠሞን ኢትዮጵያ ኣብቲ ልምምዳት ከም ዘይትሳተፍ ድማ ሶማል ኣፍሊጣ ኣላ። ከም ዝፍለጥ ኣብዚ ቀረባ እዋን ኣብ ገማግም ባሕሪ ሶማል ብርክት ዝበላ ሃገራት ሓይሊ ባሕረን ወተሃደራዊ ልምምድ ከካይድ ኮይኑ፣ ኢትዮጵያ ድማ ኣብዚ ወተሃደራዊ ልምምድ ክትሳተፍ እያ ድልየት ዘለዋ። ይኹን እምበር ሶማል ኢትዮጵያ ኣብቲ ወተሃደራዊ ልምምድ ከም ዘይትሳተፍን እቲ ዘቕረበቶ ሕቶ ድማ ነጺጋቶ ከም ዘላን እያ ኣፍሊጣ። ሚኒስትር ምክልኻል ሶማል ኣሕመድ ሙዓልም ፈቒ ሂብዎ ኣብ ዘሎ መግለጺ፣ ኢትዮጵያ ኣብ ናይ ሚኒስትራት ወጻኢ ጉዳያት ሃገራት ምብራቕ ኣፍሪቃ ኣኼባ ኣብቲ ኣብ ገማግም ባሕሪ ሶማል ዝግበር ወተሃደራዊ ልምምዳት ክትሳተፍ ሕቶ ኣቕሪባ እያ፣ ነዚ ግን ነጺግናዮ ኣለና ኢሉ። ንሱ ቀጺሉ፣ ሓንቲ ብመሬት ዝተኸበበት ሃገር ኣብ ክሊ ማያትና ክትነጥፍ ኣይነፍቅደላን ኢና። ሶማል ኣብ ልዕሊ መሬታን ባሕራን ኣየራን ልኡላውነት ኣለዋ። ኣብቲ ዝግበር ናይ ባሕሪ ወተሃደራዊ ልምምዳት ድማ ምስታፍ ኢትዮጵያ ንዓለም ለኻዊ ሕግታትን ሃገራዊ መምርሒታትና ዝጥሕስን እዩ ብምባል ገሊጹ። ንሱ ወሲኹ፣ ዝኾነት ሃገር ብዘይ ፍቓድ ዋና ናይቲ ባሕሪ ዝኾነት ሃገር ኣብ ባሕራ ወተሃደራዊ ልምምድ ክትግበር ኣይፍቀድን እዩ ክብል እንከሎ፣ ሓንቲ ብመሬት ዝተኸበበት ሃገር ከኣ ብዘይ ፍቓድ ናይታ ነቲ ባሕሪ እትውንን ሃገር ወተሃደራዊ ልምምዳት ከተካይድ ሕጋዊ ኣይኮነን ኢሉ። ኣብ መንጎ ሶማልን ኢትዮጵያን ብጉዳይ ባሕሪ ወጥሪ ዝጀመረ፣ ኢትዮጵያ ምስታ ካብ ሶማል ተፈልያ ሃገር ክትከውን እትደሊ ሶማሊላንድ ኣብ ዝሓለፈ ዓመት ወርሒ 1 ስምምዕ ድሕሪ ምኽታማ እዩ። ኣብ መንጎ ኤርትራን ኢትዮጵያን ተፈጢሩ ዘሎ ዲፕሎማስያዊ ወጥሪ ጌና ይቕጽል ኣብ ዘለወሉ እዋን፣ ማዕከናት ዜና ዓለም ኤርትራ ንኢትዮጵያ ውግእ ከይተካይድ ኣጠንቂቓ ብዝብል ኣርእስቲ ነቲ ፕሬዚደንት ኢሳያስ ዝተዋህበ ቃለ መሕተት ጠቒሰን ትንተናታት ከውጽኣ ጀሚረን ኣለዋ። ከም ዝፍለጥ ኢሳያስ ኣብቲ ቃለ መሕተቱ ነቲ ኣብ ውሽጢ ኢትዮጵያ ዘሎ ቅልውላዋት ድሕሪ ምዝርዛር፣ ኢትዮጵያ ክተካይዶ ትደሊ ዘላ ኩነታት ንምጉልባብ እያ ኣብ ልዕሊ ኤርትራ ብርክት ዝበለ ክስታት ዝተደርደረሉ ደብዳበ ናብ ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉቴረዝ ዝሰደደት ክብል ገሊጹ ነይሩ እዩ። ኣብቲ ሕጂ ይወጽእ ዘሎ ትንተናታት ድማ ኣብ መንጎ ኤርትራን ኢትዮጵያን ዘሎ ዲፕሎማስያዊ ርክባት ናብቲ ዝተሓተ ደረጃኡ በጺሑ ከም ዘሎን፣ ጉዳይ እቲ ኢትዮጵያ ለይቲ መዓልትን ትጠቕሶ ዘላ ባሕሪ ከኣ ቀንዲ ነዘን ክልተ ሃገራት ኣተፋኒኑ ዘሎ ጉዳይ ከም ዝኾነን፣ ብወገን ኢትዮጵያ ከኣ ኣፍ ደገ ባሕሪ ክረክብ ኣለኒ ናይ ዝብል ድልየት ጌና ከም ዘይተቋረጸን፣ ነዘን ክልተ ሃገራት ድማ ድሕሪ 25 ዓመታት ደጊሙ ናብ ከቢድ ኲናት ከምርሐን ይኽእል እዩ ዝብል ስግኣታት ዓሲሉ ከም ዘሎ እዩ ተገሊጹ። ከም ዝፍለጥ ኣብዚ ዝሓለፈ ቀረባ መዓልታት ኣብ ብርክት ዝበላ ናይ ኢትዮጵያ ማዕከናት ገለ ላዕለዎት ወተሃደራውያን መራሕቲ ሰራዊት ፈደራል ሰራዊቶም ኣብ ኣመና ጽቡቕ ቁመና ከም ዘሎን ንዝኾነ እንተታት ድማ ድሉው ከም ዘሎን ተደጋጋሚ መግለጺታት ክህቡ ዝተረኣዩ ኮይኖም፣ ሓለቓ ስታፍ ሰራዊት ኢትዮጵያ ፊልድ ማርሻል ብርሃኑ ጁላ እውን ሰራዊት ኢትዮጵያ ኣብ ጽቡቕ ቁመና እዩ ዘሎ፣ ንዝኾነ ብድሆታት ድማ ድሉው እዩ ክብል መግለጺ ክህብ እውን ተሰሚዑ እዩ። ከም ዝፍለጥ ኢትዮጵያ ኣብዚ እዋን ምስ ኤርትራ ጥራይ ዘይኮነ፣ ምስታ ንሶማሊላንድ ከም ኣካላ እትርእያ ሶማል እውን ብጉዳይ ባሕሪ ኣብ ወጥሪ ኣትያ ዘላ ኮይና፣ ዋላ እውን ብመንጎኘት ቱርኪ ኣብ መንጎ መራሕተን ዝርርብ ተኻይዱ እንተነበረ፣ እቲ ዝነበረ ምዕባለታት ኣቋሪጹ፣ ኣብዚ እዋን ዲፕሎማስያዊ ርክብ እተን ክልተ ሃገራት ከም ቀደሙ ከም ዘየለ እዩ ዝግለጽ ዘሎ። ኢትዮጵያ ምስ ጅቡቲ እውን እንተኾነ ኣብ ቆጠባ ዘተኮረ ርክባት ጌና ይቕጽል እኳ እንተሃለወ፣ ኣብ ጉዳይ ዋንነት ወደብ ግን ምስምማዕ ከም ዘይብለንን፣ ጅቡቲ ድማ ኢትዮጵያ ንዘቕረበቶ ወደብ ክውንን ዝብል ሕቶ ከም ዝነጸገቶ ፕሬዚደንት እስማዒል ዑመር ገለ ምስ ሓንቲ ፈረንሳዊት ማዕከን ገይርዎ ኣብ ዝነበረ ቃለ መሕተት ተዛሪቡ ነይሩ እዩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።